ንሕና ሰራዊት ንሃንጽ ክንዋጋእ ናይ ውግእ ድልየት ስለ ዘለና ኣይኮነ። እዚ ዲስኩርና ኣይኮነ፣ ፕሮፓጋንዳ ኣይኮነ፣ ኣብ መሬት ዝግለጽ ሓቂ እዩ። ካብቶም ኣብ ቅድሚት ኮይኖም ኩሉ ዋጋ ዝኸፈሉ ወረዳታት፣ ከባብታት ሓደ ግጀት እዩ። ዘጥፍእ፣ ዘውድም ባርኖስ ዝኾነ ጸላኢ ተፈጢሩ። ዝኸበርኩም ናይ ዞባን ወረዳን ናይ ጣብያን መመሓደርቲ፣ ዝኸበርኩም ካብ ኩሉ ናይ ሰሓርቲ ወረዳ ጣብያታት ተወኪልኩም ዝመጻኹም ህዝብና፣ ዝኸበርኩም ሰራዊት 26 ክፍለ ሰራዊት ሙሴ እና ናይ ኣርሚ 26 በብደረጅኡ ዘለኹም ኣመራርሓ፣ እንኳዕ ንልደተ ክርስቶስ ብሰላም ኣብፀሐና፣ እንኳዕ ሰላም ተራኸብና ክብል ይደሊ። ሎማዓንቲ ህዝብና ንሰራዊትና ዘለዎ ፍቕሪ፣ ናይ ህዝብና መኸታ፣ ናይ ህዝብና እቲ ዝበልሐ ናይ ህዝብና ድሕንነት ንምርግጋጽ ካብ ህዝቢ ተወጻጺኡ ተዓጢቑ ኣብ ቅድሚት ተሰሊፉ ህልውና ህዝቢ ትግራይ ንምርግጋጽ ዋጋ ዝኸፍል ዘሎ ናይ ህዝብና ውጽኢት ዝኾነ ሰራዊት ፍቕርና ክንገልጽ ኣለና። ኣብ ጎኑ ምዃንና ክንገልጽ ኣለና። ብቐጻሊ ሰራዊትና ክነጠናኽር ኣለና። ሰራዊትና ናይ ኩሉ ድሕንነትና ዋና ዋልታ እዩ ኢልኩም እዚ ሰናይ ተግባር ንኽትገብሩ ክኢልኩም ኣብ ቅድሚ ሰራዊትን ኣብ ቅድሚ ዝተፈላለዩ ናይ ሰራዊት ኣመራርሓን እዚ ኩሉ እናጠመኹም እናተሸገርኩም እዚ ኩሉ መከራ እናሃለወ ግን ንሰራዊት ካብ ዘለኩም ፍቕርን ንሰራዊት ካብ ዘለኩም ክብርን እዚ ተብርክትዎ ዘለኹም ነገር ዓብዪ ነገር ካብ ዝብላዕ ዝስተ ንላዕሊ ናይ ህዝብናን ናይ ሰራዊትናን ርክብ፣ ናይ ህዝብናን ናይ ሰራዊትናን ቀጻሊ ራእይ፣ ቀጻሊ ከም ህዝቢ ከመይ ሓደ ኮይንና ንቀጸልቲ ዝገጥሙና መከራታትን ሽግራትን ንፈትሕን ንምክትን ዝብል ውሽጣዊ ሞራልን ውሽጣዊ ምትሕብባርን ውሽጣዊ ሓድነትን ዘረጋግጽ ስለ ዝኾነ፣ በዚ ደረጃ እዚ ዝነበረና ሽግር እናፈታሕና ናብዚ ንምብጻሕና ኸኣ ዓብዪ ተስፋ ኢድና እንኳዕ ደስ በለና ክብል ይደሊ። ኣብ ዝሓለፈ ገጢሙና ዝነበረ ሽግር ኩሉ ነገር ተሓዋዊሱ፣ ጸላእትና ብላዕሊ መጺኦምና፣ ብመንግስትና መጺኦምና፣ ብምምሕዳርና መጺኦምና፣ ብኩሎም ዓቕምታትና ካብ ላዕሊ ንታሕቲ ከጥፍኡና ኣብ ላዕሊ ከፍ ኢሎም፣ እዚ ኩሉ መከራ ክንረክብ ጽዒሮም። ህዝቢ ግን ተቓሊሱ። መጀመርያ ህዝቢ፣ መጨረሽኡ ህዝቢ ስዒሩ። ናበይ ከም ዝኸዱ እዞም ከምዚ ገይሮም ኣብ ትሕቲ ጸላእቲ ኣንብርኪኾም ጨውዮም ክእትዉና ደልዮም ዝነበሩ ሓይልታት ናበይ ከም ዝኸዱ ኩልኹም ትፈልጡ ኢኹም። ኩሉ ግዜ ጸልማት ክወግሕ ከሎ ሰብ ናብ ስርሑ፣ ናብ ቤተክርስትያኑ፣ ናብ ናይ ሓባር ጉዳይ እዩ ዝወፍር። ዝብኢ ኸኣ ክወግሕ ከሎ ናብ ገረብ እዩ ዝኣቱ። ስለዚ ተቓሊስኩም ሰብ ናብ ሰብ ክኸውን፣ ጸላእትና ኸኣ ናብ ጸላእትና ክኣትዉ ጌርኩም። እዚ ናይ ህዝብና፣ ናይ ጠቕላላ፣ ናይ ሰራዊትና፣ ናይ ኩሉ ምትሕብባር ዝተገበረ ቃልሲ ዝተፈጠረ ውጽኢት እዩ። እና ዝደኸምኩሞ፣ ዝጸዓርኩሞ ውጽኢት የምጽእ ኣሎ። እንኳዕ ደስ በለኩም ክብል ስለ ዝደለኹ እየ። ኩለን ጣብያታት ኣንጻር ሰራዊትና ክስለፋ፣ ኩለን ጣብያታት ሰራዊትና ከሳድዳ ጽዒሮም እዮም። ብዙሕ ሰሪሖም እዮም። ኣብ ዝኸኣልዎ እውን ህዝብን ሰራዊትን ከጋጭዉ ብዙሕ መኪሮም እዮም። እዚ ግን እቲ ህዝቢ መኪትዎ እዩ። ሰራዊትና ብዙሕ ጸገማት ከም ዘለዎ ይፍለጥ እዩ። ትግራይ ድኻ ስለ ዝኾነት ጥራሕ ኣይኮነን። ብኹናት ሰንሰን ዝበለት ጀኖሳይድ ዝተፈጸመላ ኩለን መሰረተ ልምዓት ዝተቓጸላ ናይ መንግስቲ መሰረተ ልምዓት ጥራሕ ዘይኮናስ ናይ ህዝቢ መሰረተ ልምዓት ዘይኮናስ ኩሉ ትግራዋይ ኣጥርይዎ ዝነበረ ኩሉ ትግራዋይ ወጢንዎ ዝነበረ ሃፍቲ ኩሉ ወድሚ እዩ፣ ተቓጺሉ እዩ፣ ጀኖሳይድ ተፈጺምዎ እዩ። ንድሕሪት መሊሶምና እዮም። ኣብዚ ድኽነት እዚ ኮይንና ኢና ሕጂ እውን ህልውናና ንምርግጋጽ ከም ህዝቢ ሓደ ኮይንና ንቃለስ ዘለና። ኣብዚ ድኽነት እዚ ኮይንካ ጠንካራ ሰራዊት ምህናጽ፣ ኣብዚ ሽግር እዚ ኮይንካ ሓያል ሰራዊት ምህናጽ ከቢድ እዩ። ግን ህዝቢ ዝኣምነሉ ናይ ህዝቢ ዕላማ ሒዙ ናይ ህዝቢ ህልውና ንምርግጋጽ እቲ ዝበልሐ ጫፍ ኮይኑ ኣብ ቅድሚት ተሰሊፉ ጸላእትና ዝምክት ሓይሊ ህዝቢ ኣብ ጎኑ እንተኾይኑ ዘሎ ናይ ህዝቢ ዓቕሚ ኩሉ ህዝቢ ከዓ ንህልውንኡ ንምርግጋጽ ስለ ዝጥቀመሉ ሰራዊት ንምህናጽ ይከኣል እዩ። ንሕና ሰራዊት ንሃንጽ ክንዋጋእ ናይ ውግእ ድልየት ስለ ዘለና ኣይኮነን፣ ወይ ጸጊብና ኣይኮነን፣ ክነፍንግጥ ስለ ዝደለና ኣይኮነን። ጥፍኡ ስለ ዝብሉና ዘለዉ እዩ። እዚ ዲስኩርና ኣይኮነ፣ ፕሮፓጋንዳ ኣይኮነ፣ ኣብ መሬት ዝግለጽ ሓቂ እዩ። ዝበልዕ፣ ዘጥፍእ፣ ዘውድም ባርኖስ ዝኾነ ጸላኢ ተፈጢሩ እዩ ኣብዛ ዓዲ። ንተጋሩ ጥራሕ ኣይኮነን፣ በብመልክዕና ኣብዛ ሃገር ዘሎ ህዝቢ ከመይ ከጥፍኦም የባልዖም ከም ዘሎ ንሪኦ ንሰምዖ ሓቂ እዩ። እዚ ስቕ ኢልካ ዝኾነ በዓል ስልጣን፣ ዝኾነ ፖለቲከኛ ወይ ዝኾነ ሰብ ዝዛረቦ ንስልጣን ኢሉ ወይ ንዝኾነ ሓይሊ ንምስብሳብ ኢሉ ዝዛረቦ ኣይኮነን። ኣብ መሬት እንታይ ከም ዝበጽሐና ኩላትና ንፈልጥ ኢና። ሕጂ እውን እንታይ ይሓስቡልና ከም ዘለዉ ኩላትና ንሰምዖ ዘለና እዩ። ኣብ ዝተፈላለየ ካልኦት ካብ ትግራይ ወፃእ እንታይ ይገብሩ ከም ዘለዉ ኩላትና ንፈልጦ እዩ። ንክትሕረድ፣ ንክትጠፍእ፣ ንክትወድም ተስተኻኺልካ ኣይትጸንሕን ኢኻ። ነዚ ከመይ ከም ትቃለሶ፣ ነዚ ከመይ ከም ተውግዶ፣ ነዚ ከመይ ከም ትምክቶ ካብ መጀመርያ ሓሲብካ ክትጸንሕ ክትክእል ኣለካ። ኣብ ዝሓለፈ ተኣኪቦም ጣምጣም ኢሎምና እዮም። ኩሎም ተሓባቢሮም ብእኩይ መተሓባበሪ ዕላማ ማለት እዩ። ደሓር ተበቲኖም እዮም። የትም ዘብጽሕ ናይ ሓባር ዝተቐደሰ ዕላማ ስለ ዘይነበሮም። እሱ እዩ እቲ ተግባሮም። ስለዚ ህዝቢ ትግራይ ዝቃለስ ዘሎ ጽጋብ ኣይኮነን ወይ ዝኾነ ክዕምጽ ስለ ዝደለየ ኣይኮነን ወይ ልዕል ሰው ልዕል ዝኾነ ካልኦት ህዝብታት ክጥቀም ስለ ዝደለየ ኣይኮነን። ኣኑርና እዩ ዘሎ። ከም ህዝቢ ክንነብር ንደሊ ኢና። ከም ህዝቢ፣ ከም ግለሰብ ኣይኮነን። ከም ህዝቢ እሴታትና ኩሉ ሒዝና፣ ባህልና፣ ቋንቋና፣ ታሪኽና፣ ጀግንነትና፣ መንነትና፣ ደንበራትና፣ ወሰናትና ኩሉ ሒዝና ክንነብር ኢና ንደሊ ከም ህዝቢ። ኣብዚ ማንም ብጉልበቱ ከም ድላዩ ዝገብረና ኣይንፈቅድን እዩ። ነዚ ዋጋ ከፊሉ፣ ነዚ ዋጋ ከፊሉ ህዝቢ ትግራይ። ሕጂ እውን ህዝብና ንሰራዊትና ክሕግዝ ከሎ፣ ከምቲ መጀመርያ ዝበልክዎ፣ ስለ ዘለኩም ኣይኮነን፣ ተሪፍኩም ኣይኮነን። ፍቕርኩም ኢኹም ትገልጹ ዘለኹም፣ ድልውነትኩም ኢኹም ትገልጹ ዘለኹም። እዚ ሰራዊት እዚ ኣጠናኺርና፣ እዚ ሰራዊት እዚ ብዝግባእ ዓቕሙ ዕቢና፣ ፍቕሪ ሂብና፣ ሞራል ሂብና፣ ድልው ንግበሮ ዝብል ሓላዊና እዩ። ናይ ህልውናና ዋና ዓቕሚ እዩ ኢልኩም ስለ ዝኣመንኩም እዩ። እዚ ክሳዕ ክንደይናይ ናብ ሓደ ንመጽእ ኣለና፣ ክሳዕ ክንደይናይ ንረዳዳእ ከም ዘለና ዘምልክት፣ እቲ ኣብ ውሽጥና በቲኖም በታቲኖም ከባልዑና ደልዮም ዝነበሩ ደረጃ ብደረጃ እናመከትና ናብ ዝሕሸ ሓድነት፣ ናብ ዝሕሸ ምርድዳእ ንኸይድ ከም ዘለና መርአዪ እዩ። ዝተፈናቐለ ህዝብና ይጠሚ ኣሎ፣ ይመውት ኣሎ፣ ይሓምም ኣሎ፣ ኣብ ከቢድ ሽግር እዩ ዘሎ። እዚ ዝተፈናቐለ ህዝብና ጥራሕ ኣይኮነን። ተይተፈናቐለ ብትሕቲ ዓቀይተ ኣትዩ ዘሎ ህዝብና ኸዓ ከም ድላዮም የጨማልቕዎ ኣለዉ፣ የዋርድዎ ኣለዉ። ባህሉ፣ ታሪኹ፣ ቋንቁኡ ከም ድላዮም ይገብርዎ ኣለዉ። ካብኡ ሓሊፎም እውን ሕጂ እውን የፈናቕልዎ ኣለዉ፣ ሕጂ እውን ይቐትልዎ ኣለዉ። ከምዚ ዝበለ ህዝቢ እናሃለወና ኢና እዚ ተግባር እዚ ትገብርዎ ዘለኹም። እዚ ክፍታሕ ኢልኩም ኢኹም። ሰራዊት የድልየና እዩ፣ ክጠናኸር ኣለዎ። እዚ ጸገማት እዚ ምእንታ ክፍታሕ ኢኹም ንሰራዊትኩም ኩሉ ዝግበር ነገር ትገብሩ ዘለኹም። ንሕና እውን ቃል ክንኣትወልኩም ይግባእ። ህዝቢ ትግራይ ከዓ ፍሉይ ዘብሎ ዝኾኑ ውሕዳት እሊታት ኣይኮኑን ዘሽክርክርዎ። ዝኾኑ ውሕዳት እሊታት መጺኦም ስልጣን ሒዞም ከም ድላዮም ዝጻወቱ ህዝቢ ኣይኮነን። መሰሉ ዝፈልጥ እዩ፣ ክብሩ ዝፈልጥ እዩ፣ ዝቃለስ እዩ፣ ሓሳብ ዘለዎ እዩ። ሕግን ስርዓትን ዝፈልጥ ህዝቢ፣ ብሕግን ስርዓትን ክመሓደር ዝደሊ ህዝቢ። ስለ ዝኾነ ካብቶም ቫልዩታትና ሓደ ህዝብና ስርዓት ዝፈልጥ፣ ብስርዓት ክመሓደር ዝደሊ፣ ማንም ክፀዓኖ ዘይደሊ፣ ማንም ዓቕሚ ኣለኒ፣ ስልጣን ኣለኒ፣ ተማሂረ እየ ኢሉ ከም ድላዩ ዝገብሮ ሰብ ዘይፈቅድ። ዋ፣ ንዛተ፣ ንማየጥ፣ ንመኻኸር፣ ሓቢርና ንወስን ዝብል ህዝቢ። እዚ ከጥፍኡ እዮም ጸላእትና እውን በል ዝብሉ ዘለዉ። እዚ ኸዓ ንሰራዊትና ህንጸት ዓብዪ ነገር እዩ። ሰራዊትና ንምስትኽኻል፣ ኣብ ሰራዊትና ዘለዉ ሕጽረታት ሰራዊትና ንምጥንኻር፣ እዚ እሴት እዚ፣ እዚ ባህሊ እዚ፣ እዚ መንነት እዚ ዓብዪ ነገር እዩ። ስለ ዝኾነ ኣብ ኢትዮጵያ ዝተፈላለዩ ሓይልታት ኣለዉ ኣንጻር እቲ ስርዓት ዝዋግኡ። ከምዚ ሰራዊት እዚ ግን ብስርዓት ዝተወደበ፣ ሕጊ ዝፈልጥ፣ ብሕግን ስርዓትን ዝምራሕ፣ ናይ ባዕሉ መተሓዳደሪ ደንብን ስርዓትን ዘለዎ፣ ካበይ ተበጊሱ ኣበይ ከም ዝበጽሕ ብደንቢ ዝፈልጥ፣ ብተዋረድ ናይ ባዕሉ ስርዓት ዘለዎ መራሕቲ ዘለዎ ግን ኣይኮኑን። ኣብ ኢትዮጵያ ጥራሕ ኣይኮነን፣ ኣብ ጎረባብትና ዘለዉ ዝተፈላለዩ ፖለቲካዊ ሓይልታት ካብዚ ዝተፈለየ እዩ። እዚ ግን ካብቲ ናይ ህዝብና እሴትን ካብቲ ናይ ዕላማና ጽሬትን ካብቲ ንደልዮ ንቕድሚት ክነሳኽዖ እንደሊ ዘለናን መበገሲ ተገይሩ ዝተወደበ ሓይሊ ስለ ዝኾነ፣ ልዕሊ እቲ ናይ መንግስቲ እየ ዝብል ሓይሊ ስርዓትን ሕግን ዝፈልጥ፣ ብስርዓትን ሕግን ዝምራሕ፣ ሰብኣውነት ብደንቢ ዘረጋገጸ፣ ኣብ ትግራይ ጥራሕ ዘይኮነስ፣ ኣብቲ ባዕሎም ወንጀል ዝፍጽምሉ ዘለዉ ዓድን ህዝብን ከይዱ እውን ልዕሊኦም መንነቱ ዘመስከረ ሰራዊት እዩ ዘለና። ሓቂ ንምዝራብ፣ ልዕሊኦም ሰብኣውነቱ ዘረጋገጸ፣ ናይ ሕጊ ስርዓት ዘለዎ ሰራዊት ምዃኑ ዘረጋገጸ እዩ። እዚ ምዃኑ ኣረጋጊጹ እዩ። ሽግራት ተሊኦም እውን ደቀቕቲ እዮም፣ ሓቢርና ንፈትሖም እዮም ዝኾኑ። ስለዚ ከምቲ መጀመርያ ዝበልክዎ፣ መዓት ዝተሸገረ ህዝቢ ኣለና፣ ዝጠሚ፣ መዓት ዘውድልድል ፖለቲከኛ ኸኣ ኣለና፣ ዝዋቐጥ ነንባዕሉ፣ እንተስ ብፌስቡክስ፣ እንተስ ብቲክቶክስ፣ እንተስ ብዝተፈላለዩ ሚድያታት፣ ገሊኡ ብጸላእ ተጸጊዑ፣ ገሊኡ ብዝተፈላለየ መንገዲ ነቲ ኣብ ዓድና ዘሎ ሽግርስ ንፖለቲካዊ ረብሓን ጥቕምን ክጥቀመሉ ዝደሊ፣ ሽግር ተኸሲቱ ኢሉ ዝሓዝን ዝስምዖ ዘይኮነስ ከም ፅቡቕ ኣጋጣሚ ንፖለቲካዊ ከስቢ ዕዳጋ ሸቀጥ ከውዕሎ ዝደሊ እሊት ኣለና። ደግነቱ እቲ ናይ ትግራይ ባህሊ ከምቲ ዝበልኩኹም እዩ። መሰረቱ እቲ ህዝቢ፣ መሰረቱ እቲ ገባር እዩ። ህዝብን ጠቕላላ ገጠር ይኹን ከተምኡ እንተየእመንካ እሊታት ባሕጨርጨር ኢሎም ከነኣሶም ደልየ ኣይኮንኩን፣ ከነዓቖም ደልየ ኣይኮንኩን። ሓደ ሃገር፣ ሓደ ዓዲ ዓብዪ ሃፍቱን ዓብዪ ዓቕሙን እሊታት እዮም። ዝተምሃሩ እዮም፣ ፖለቲካ ዝፈልጡ እዮም፣ ፕሮግራም ከውፅኡ ዝኽእሉ፣ ስትራተጂ ክነድፉ ዝኽእሉ እዮም። ንምንኣስ ኢለ ኣይኮንኩን። ግን እዚኦም ህዝቢ እንተይሓዙ፣ ህዝቢ ንጎኒ ገዲፎም ከምቲ ኣብ ዝሓለፈ ጀሚሮሞ ዝነበሩ ስልጣን ሒዝና ኢሎም የትም ኣየብፅሕን፣ የትም ኣየብፅሕን። ስለዚ እቲ ኣብ ትግራይ ዘሎ ፀገምን ሽግርን ንፖለቲካዊ ከስብን ረብሓን ሸቀጥን ክጥቀምሉ ዝኽእሉ ኣካላት ኣለዉ። ካብ ውሽጥና ካብ ተጋሩ ኮይኖም ፖለቲከኛታት ኢና፣ ምሁራት ኢና ዝብሉ ናብ ልቦም ክምለሱ እዮም። ኣብ ዝኾነ ግዜ እቶም ጠቕሊሎም ከምቲ ዓንተቦ ዝበልኩኹም ናብ ገረቦም ዝኸዱ ኸዓ ኸይዶም እዮም። ግን ብዝተፈላለየ መንገዲ ኣደናጊሮም ዝወሰድዎ ግን ይመጽእ ኣሎ እዩ። ክመጽእ እዩ ኸዓ። ውሑዳት እዮም እቶም ዝተርፉ። ክመጽእ እዩ። እቶም ዝተርፉ ውሑዳት እዮም። ስለዚ ህዝቢ ወረዳ ሰሓርቲ፣ ጠቕላላ ኸዓ ህዝቢ ዞባ ደቡብ ምብራቕ ከም ዞባ እቲ ጸላእትና ህዝብናን ሰራዊትናን ክረሓሓቕ ክቃየም ኮነ ኢሎም ዝሰርሕዎ ኣስተኻኺሉ ሓድነትና ናብ ዝነበሮ መሊሱ ሰራዊትና ኣብ ቅድሚት ኮይኑ ህልውና ህዝቢ ትግራይ ንምርግጋጽ ዋጋ ዝኸፍል፣ ህዝብና ኸዓ ደጀን ኮይኑ ናይ ሰራዊትና ጉድለታትን ሽግራትን ሕጽረታትን ወቲፉ መሊኡ ደጀን ኮይኑ ብምግልጋል ሰራዊትናን ህዝብናን ሓደ ዝተወሃሃደ ዓቕሚ ኮይኑ ዓቕሚ ትግራይ ንክኸውን ዝገብሮ ዘሎ ጻዕሪ ካብ ዞባ ኣመራርሕኡ ጀሚሩ ወረዳ ይኹን ጣብያ ኩሉ ብስም ሰራዊት ብስም ናይቲ ግንባር በብደረጅኡ ዘሎ ኣመራርሓን ሰራዊትን ዓብዪ ምስጋናይ ከቕርብ ይደሊ። ወረዳ ሰሓርቲ ሕጂ ኣይኮንኩን ዝፈልጦ ኣነ፣ ኣብ ዝሓለፈ ዕጥቃዊ ቃልሲ ኩሉ ነቲ ቃልሲ ዝኽፈል ዋጋ ዝኸፍል ካብቶም ኣብ ቅድሚት ኮይኖም ኩሉ ዋጋ ዝኸፈሉ ወረዳታት ከባብታት ሓደ ግጀት እዩ። ብተግባር ዝነበርኩሉ፣ ዝተዋጋእኩሉ፣ ምስ ህዝቢ ኮይነ ዝተመገብኩሉ፣ ዝተዓንገልኩሉ፣ ህዝቢ መራጃ ኮይኑ ኣንጻር ጸላእትና መራጃ ዝሃበና፣ ህዝቢ ከም ህዝቢ ተወዲቡ ናይ ጸላእቲ ምንቅስቃስ መስዋእቲ እናኸፈለ፣ እቲ ተጋዳላይ ጥራሕ ዘይኮነስ እቲ ህዝቢ ተዓጢቑ ተወዲቡ መስዋእቲ እናኸፈለ ኣብ ጎንና ኮይኖም ተጋደልቲ ጥራሕ ዘይኮነስ ደቂ ግጀት፣ ስቪላት፣ ወየንቲ፣ ካድረታት፣ ገባራት ምሳና እናተዋግኡ መስዋእቲ እናኸፈሉ እየ ግጀት ዝፈልጦ። እዚ እንታይ ማለት እዩ? ነቲ ናይ ህዝቢ ትግራይ ህልውና ቀጻሊ ዕድላቱ እውን ምዕሩይ ንክኸውን እዚ ተቓላሳይ ህዝቢ እዚ ማንም መፂኡ ኣብ ልዕሊኡ ከም ድላዩ ክገብሮ ዘይፈቅድ ኩሉ ዝፈልጥ ህዝቢ። ኣብ ዝሓለፈ ኲናት እውን ኣብዚ ከባቢ ዝተኸፈለ ዋጋ ኩላትና ንፈልጦ ኢና። ኣብዚ ከባቢ ክንደይ ህዝቢ ተረሺኑ፣ ክንደይ ህዝቢ ተቐቲሉ፣ ኣብዚ ወረዳ እዚ ክንደይ ንጹሃን ተቐቲሎም እዮም። ግን ተቓሊስኩም ናብዚ ደረጃ እዚ በጺሕኩም ኣለኹም። እዚ ጥራሕ ዘይኮነስ ኣብ ዝሓለፈ ግዜያዊ ምምሕዳር ካብ ላዕሊ ንታሕቲ ጨውዮም ናብ ጸላእትና ከርክቡ ናብ ዝገበርዎ ጻዕሪ እውን ኩሉ ዋጋ ከፊልኩም ኢኹም። ስለዚ እዚ ንሰራዊትና ሞራል ጥራሕ ዘይኮነስ ክሳዕ ክንደይናይ ደጀንና ዝጠንከረን ብደንቢ ዝተወደበን ዝፈልጥን ናይ ነዊሕ ታሪኽ ዝተዓመቐ ዝተኣከበ ዓቕሚ ዘለዎ ህዝቢ ከም ዘለና ዘረጋግጽ እዩ። ስለዚ ካብ ኩለን ጣብያታት ኣፍታ ዘይብልኩም፣ እዚ ሰራዊትና እዚስ እስኪ ሞራል ንሃቦ፣ ኣብዛ ዓመት በዓልስ እስኪ ኣብ ጎኑ ንውዓል ኢልኩም፣ እዘን ሕጂ ዘበርከትኩመን ነገር ኣበርኪትኩም ኣለኹም። እዚ ኸኣ ያው ሰራዊትና ካብ ምብላዕን ምስታይን ኣንጻር ኣይኮነን ዝሪኦ፣ ከምቲ ዓንተቦ ዝበልኩኹም ክሳዕ ክንደይናይ ፍቕርኹም፣ ክሳዕ ክንደይናይ ክብርኹም ትገልጹ ከም ዘለኹም። ስለዚ ንሕና እውን ሞራል ክህልወና፣ ሓቦ ክህልወና፣ ክንጥንክር፣ ናይ ህዝብና ሓደራ ተቐቢልና ኩሉ ነገር ክንፍጽም ዘተባብዕ ነገር ክንሰርሕ ኣለና ኢልኩም ትገብርዎ ነገር ስለ ዝኾነ፣ ካብዚ ኣንጻር እዚ ናይ ብሓቂ ከም ህዝቢ ዘኹርዕን ዘለናዮ ደረጃ ኩሉ ንጸላእትና ሓቢርና ክንምክት ዘኽእለና ኩነታት ንፈጥር ከም ዘለና ዘርኢ ስለ ዝኾነ ብጣዕሚ እየ ከመስግን ይደሊ። የቐንየለይ። Thank you.